سلام كورا تخاطة تلتي مدامنا كمي تخونو أنا إغزابير مسغن صبو الله صبو نهتلو ناي ودر سمنيتي حرا مبار كورا تخاطة تلتنا لوم عانتون بحدش فيديو تمسيناكم علينا كرم حجي حانتا بزعوة ناي سيكس نوتيفيكاشن كمي قرنا بلاك نغورو إذا أور دينيرا زيد اللي فيديو تات مالاتيو ብመሰረት ሕቶኹም ድማ ከመይ ገርና ብሎክ ክንገብሮ ከም ዘለና ኣብ ጎግል ሰርች ኢልና ክንረኽቦ ከምዘይንኽእል ኣውርደልና ኢልኩም ንነርኩም ማለት እዚ ሕማም እዚ ኣብ ደቂ ኣንስትዮ የብሉ ኣብ ደቂ ተባዕትዮ ኣብ ኩሉ ዝርአ ማለት እዩ ናይ ሴክስ ቪዶ ንርኢ ወገናት ብዙሓት ኢና ብመጠን ድማ ዓብዪ ጉድኣት ኣብ ኣተሓሳስባና ኣብ ዝኾነ መነባብሮና ናይ ድኽመት ኣተሓሳስባ ይኹን ናይ ድኽመት ኣካላዊ ብቕዓት ይኹን ብዙሕ እስታይ ዝኾና ወገናት ኣለና ማለት እዩ ሕጂ ናይዚ ናይ ልምዲ እዚ ከመይ ገርና ብሎክ ክንገብሮ ንኽእል ሓደ ቪድዮ ናይ ሴክስ ፖርኖግራፍ ማለት እዩ ኣብ ገግል ከመይ ገርና ኢና ሰርች ገርና ክንረኽቦ ከምዘይንኽእል ንገብር ኢልኩም ንነርኩም ነዚ ዝምልስ ቪድዮ ሒዘልኩም መፅ ኣለኹ ከምኡ እውን ከም ካልኣይቲ ማለት እዩ ዝኾነ ዘየድሊ ሳይት ወይ ከዓ ንዓኻ ደስ ዘይብለካ ኣፕሊኬሽን ከመይ ጌርካ ብሎክ ትገብሮ ማለት እዩ ንኣብነት ዩቲዩብ ክኸውን ይኽእል ፌስቡክ ክኸውን ይኽእል በዕሉ ገግል ክኸውን ይኽእል ክሮም ክኸውን ይኽእል ካልእን ማለት እቶም ዘየድልዩ ንዓኸ ከመይ ጌርካ ብሎክ ክትገብሮም ትኽእል ኢለ ኸሪአኩም ክሳብ እዛ ቪድዮ ትውድእ ድማ ክትከታተሉኒ ድሕሪኡ ተረዲእኩም ብሎክ ክትገብርዎ ብትሕትና ኣምሕፀን ኣቐዲመ ግን ክትረኽቡና ትደልዩ ወገናት እንተደ ሃለኹም ኮንኩም ኣብዚ ናይ ፌስቡክ ኣካውንት ኣትኹም ኤጅ መዲና ኣሪ ኢልኩም ክትረኽቡና ትኽእሉ ኹም ፕራይቨት ማለት እዩ ለስጎ ናብተን ስራሓት ከብለኩም እየ ድኾነ እስታይ ኣድልየናኒ ነዚ ናይ ሴክስ ፕሮኖግራፊ ማለት እዩ ብሎክ ክንገብሮ ኣብ ገግል ንእቶ ኢና ኣብ ገግል ምስ ኣተና ከምዚ መፀና ገግል ዶት ኮም ኢልና ንፅሓፍ ኢና ገግል ዶት ኮም ኢልና ምስፅሓፍና ኣብዚ ሕጂ ብ3ለስተ ቋንቋ ክሪኦኩም እየ ብእንግሊሽ ብኣማርኛ ብዶች ብነዛ ዓዲ ማለት እዩ ሕጂ ብእንግሊሽ ከሪኦኩም እየ ሕጂ ከምዚ ኢልና ምስፅሓፍና ኣቐዲመ ግን ከሪአኩም እቲ ናይ ሴክስ ከም ዝመፅእ ሽዑ ብሎክ ጌርናዮ ከምዘይመፅን ከሪአኩም እየ ኣቐዲምና ከምዚ ኢልና ምስፅሓፍና እዚ ትርእይዎ ዘለኹም ብምሉእ ዝሳይታት ኣብ ዘለሎ ዌብሳይታት ማለት እዩ ከስቶንለስ ፖርኖ ሴክስ እዩ ማለት እዩ ኣብዚ ከም ዝሪኦ ዘለና ናይ ሴክስ ቪድዮታት እዩ ብምሉእ እንተኸፊትናዮ ማለት እዩ ሕጂ ነዚኦም ከመይ ከምዘይ ምውፅ ኢና ክንገብሩ ምጠቕላላ ኣብ ጎግል ይኹን ኣብ ክሮም ሰርች ኢልና ከምዘይንረኽቦም ክንገብሮም ኢና ማለት እዩ ሕራይ ከምዚ ኢልና መፀና ገግል ምስ መፀና ልክዕ ከምዚ ኣብዘን ሰለስተ ነጥቢ ሽራጥ ሽራጥ ዘሎ በዚአን ክንኣቱ ኢና ድኾነ ኣፕሊኬሽን ኣየድልየኩም ኒ ድሕሪኡ ሴቲንግስ ዝብለና ኣሎ ብዚ ኣብዘን ሴቲንግስ ንእቶ ህድ ኢሎ ከሪአኩም እየ ማለት እዩ ምክንያቱ ብሓንቲ ክትርዳእኩም ናብቲ ካል ቋንቋ ከይከድኩም ብድሕሪኡ ክልተ ካብዘን ኣብ ዝለለዋ ኣርባዕተ ዘለዋ ስታይ ማለት እዩ ክልተ ለውጥታት ንገብር ኢና ኣብዚአን ሓንቲ ኣብዚኣ ማለት እዛ ቀዳመይቲ ዝያ ዘላ ሴፍ ሰርች ፊልተር ዝብለና ማለት እዩ እዚኣ ቀዳመይቲ ትርእይዋ ዘለኹም ሾው ሞስት ሪሌቫንት ሪዛልትስ ዝብለና ማለት እዩ ነዚኣ ኢና ክንቀይራ ሕጂ ሓንቲ ነዚኣ ኣብዛ ፊልተር ኤክስፕሊክት ሪዛልት ዝብለላ ነዚኣ ነውርዳ ማለት እዩ ካልአይቲ ኣብዚኣ ፕራይቨት ሪዛልት ዝብለና ዘላ ማለት እዩ ፕራይቨት ሪዛልት ዝብለና ዘላ ኣብዛ ተሓተወይቲኣ ክፀንሕና ዶንት ዩዝ ፕራይቨት ሪዛልት ዝብለላ እሳ ክፀናሕና ማለት እዩ ንሕና ግን ኣብዛ ላዕለወት ንቀይራ ዩዝ ፕራይቨት ሪዛልት ዝብለና ኣሎ ድሕሪኡ ነዚአን ምስ መልኣናየን ማለት እዩ ኣብዛ ተሓተወይቲ እዚኣ ትርእዋ ኣለኹም ሴፍ ትብል ምልክት ኣላ ነዛ ናይ ሴፍ ምልክት ንሃርማ ማለት እዩ ነዛ ናይ ሴፍ ምልክት ምስ ሃረምናያ ድሕሩ ኦኬ ትብል መፅያት እናሃላ ኣብዚኣ ሕጂ ሰርች ንግበር እቲ ናይ ሴክስ ዓንቶ መፂና ነረ ብሎክ ኮይኑ ኣሎ ማለት እዩ ተቕላላ ኣብ ጎግል ኣትኻ ዝኾነ ናይ ፖርኖግራፍ ወይ ከዓ ናይ ሴክስ ዌብሳይት ከፍትልካ ጠቕላላ ክኽፈተልካ ይክእልን ረእይዎ ዩ ሰርች xnwx.com ዶኖት ማች ኤኒ ዶኩሜንትስ ይብለና ኣሎ ዝኾነ ክኽፈት ኣይክእልኒ ኣይተረኽበን ከምዚ ድበሃል የለን ይብለካ ኣሎ ማለት እዩ ሶ ኣይ ሆፕ በዚኣ ዓጊብኩም ክትኮኑ ተስፋ ገብር ማለት ጠቕላላ ክንረኽቦ ኣይንኽእልን ኢና ማለት እዩ
ብኣማርኛ ኸ ኸርአኩም ብኣማርኛ ኸርአኩም ልክዕ እቲ ስታይ ማለት እዩ ከምዚ ኩሉ ሓደ እቲ ስራሕ ማለት እዩ ምናልባት እንግሊሽ ትሕዩ ኢለኩም ሰባት ከይትብሉ ብፍላይ ስታይ ማለት እዩ ሕራይ ምስኣተን ኣብዛ ሰለስተ ነጥቢ እዚኣ ኣብዛ ናይ ሰቲንግስ ትበሃል ማለት እዩ ቅንብሮች ትብለና ኣላ ማለት እዩ ቅንብሮች ንኣቱ ድሕሪኡ ልክዕ ከምዚኣ ናይ ሓንቲ ያ ክትፀንሐና የተጠበቀ ፍለጋ ማጠረያችሁ ይብለና ኣሎ ማለት እዩ ሕጂ ኣብዛ ላዕለወይቲ ክፀንሐና በጣም ተገቢ የሆኑች ውጤተ ኣሳይ ይብለና ኣሎ ሕጂ ንሕና ኣብዚኣ ግልፅነት ያለባችሁ ውጤቶችን ኣጠራ ይብለና ዘሎ ኣነ ኳ ኣማርኛ ይክእልን እየ ንኸሪአኩም ክብል እየ ማለት እዩ እምበር ነዚኣ ልክዕ ከምታ ናይ ዓንቲ ወይ ንቕይራ ንክልትአን ማለት እዩ እዚኣ እውን ኣብዛ ታሕቲ ወይቲ ክፀኒሐ ንላዕሊ ንቕይራ ማለት እዩ ኣብዛ ላዕሊ ወይቲ የግል ውጤቶችን ተጠቀም ይብለና ኣሎ ማለት እዩ ናይ ግልኻ ፕራይቨት ማለት እዩ ግበሮ ይብለና ኣሎ ልክዕ ንዓን ምስ ቀየርና እየን ኣብዛ ታሕቲ ወይቲ እዚኣትን ክልተ ኖላ ይቅር ማለት ይትረፈኒ ማለት እዩ ካንስል ወይ ከዓ ካንስል ማለት እዩ ማለት እዩ እዚኣ ከዓኒ ኣስቀምጥ ይብለና ኣሎ ማለት እዩ ኣስቀምጥ ማለት ሴፍ ማለት እዩ ሴፍ ንገብሮ ከምዚኣ ጌርና ንገብሮ ብዶች ከዓኒ ልክዕ እቲ እስታይ ኣገልግሎት ሓደ እዩ እቲ ቋንቋ ማለት እዩ እቲ ናይ ቋንቋ ናይ ምርዳእ ሽግር ክህልወና ዳ እምበር ሓደ እዩ ማለት እዩ ኣብዚ ኸ ኣይንሽታሊንገን ይብለና ኣሎ ኣንሽታሊንገን ምሳተና ልክዕ ኣብ ዝተላዕለ ወይቲ ምፀንሐትና ከም ኣገርና እዛ ቀዳመይቲ ነታሓቲ እዛ ቀዳመይቲ ኣብ ታሓቲ ወይቲ ኢና ንውርዳ እዛ ናይ መወዳእታ ድማ ንላዕሊ ኢና ነደይብ ኣብዚ ከይትዳናገሩ ማለት እዩ ኣብ ታሕታይ ፀኒሐ ኣብዚ ካይንድ ፕራይቨት ፀኒሑ ናብዚ ፕራይቨት ኤርጊቭነስ ፌርቢንደን ትብል ዘላ ንላዕሊ ነደይባ ማለት እዩ እዚአን ከይትዳናገሩ እዛ ላዕሊ ወይቲ ነታሓቲ እዛ ታሓቲ ወይቲ ደላ ከዓ ንላዕሊ ነደይበን ማለት እዩ ሽዑ ኣብዚ ታሕታይ ሽፓሸረን ትብለና ኣሎ ማለት እዩ ሽፓሽረን ድብለና ኣሎ ነዚኣ ሽፓሽረን ሶልና ኦኬ ንብሎም ዚ ማለት እዩ ያው ተቐይሩሎ ጠቕላላ ሕጂ ናይ ድኾነ ሴክስ ክንረክባ ይንኽእልን ዋው ነዚኣ ክነምፅእ ብዙሕ ኢና ደኺብና ወይ ከዓ ንብዙሕ ኮለሊልና ኢና ቀላል ክንሳ እንታይ ዳ እንተዘይፈትሽካ ወይ ከዓ እንተዘይኣንቢብካ ወይ ቪድዮ እንተዘይርኢኻ እንተዘይሰሚዕኻ ኣዝዩ ከቢድ ኮይኑ እዩ ድስማዓካ ሶ በዚያ ዓጊኩም ክትኮኑ ተስፋ እናገበርኩ ሕጂ ድማ ከመይ ገርና ዘየድልየና ኣፕሊኬሽናት ወይ ከዓ ሳይት ብሎክ ንገብር እዚ ኣፕሊኬሽን እዚኣ ኣውርድዋ ኢኹም ማለት እዩ እዛ ኣፕሊኬሽን እዚኣ ኣብ ፕሌይ ስቶር ኣትኹም ከምዚኣ ትርእይዋ ዘለኹም ብሎክ ሳይት ብሎክ ትብለና ኣላ ማለት እዚኣ ነዚኣ ነውርዳ ኢና ድሕሪ ኦፕን ንበላ ዝኾነ ዝሓተና ነገራት የብልና ናብዚ ክንፈልጦ ዘለና ዝኾነ ኢሜይል ይኹን ስምና ወይ ከዓ ቴሌፎን ናይ ሓተናኒ ኣይ ኣክሰፕት ንብሎ ማለት እዩ ኣክሰፕት ንስበልናዮ ድሕሪ ኤብል ንብሎ ማለት እዩ ሕጂ ኣብዚ ምስ መፃና ነታ ኦፍ ዘላ እዚኣ ማለት እዩ ብሎክ ሳይት ትብለላ እዚኣ ኦፍ እያ ዘላ ኦን ክንገብራ ኢና ኦን ንግበራ ነዚኣ ድሕሪ ኦኬ ንብሎ ኣብ ስታሕታይ ተኸፊትሉ ሕጂ ብሎክ ሳይት ትብለና ኣሎ ኣብዚ ኦንከይ ንብሎ ማለት እዩ ሕጂ ኣብ ዘለና ናይ ፕላስ ዝዘሎ ናይ ኣድ ዩር ፈርስት ኪዎርድስ ሳይት ኦር ኣብቲ ብሎክ ይብለና ኣሎ ብሎክ ትገብሮ ዝተደለሲ እንታይ እዩ ንገረና ወይ ከዓ ድለ ይብለና ኣሎ ማለት እዩ እንተደኣ ተጥፍዎ ተደሊኹም ጠቕላላ ኣብዚ ኦን ንደሎ ስታይ ገርና ንገብሮ ንጥፋየና ሕራይ ሓንቲ ኣፕሊኬሽን ከርአኩም እየ ኣብዚ ናይ ፕላስ ንሃር ማለት እዩ ድሕሪ ናብቲ ኣፕሊኬሽናት እውን ባዕሊ ወስተናይ ማለት እዩ እንተኾነ ግን ኣብዚኢና ንፅሑፎ ማለት እዩ ሕጂ ንኣብነት ኣነ ፌስቡክ ድሓን ዋላ ክብሎ ፌስቡክ ማለት ዳትኮም ገይረ ኣለኹ ሕጂ ኣብዚ መፂና ኣሎ ትርእይዎ ኣለኹም እዚ ፌስቡክ ዳትኮም ኣብዚ ሕጂ ዳን ንብሎ ማለት እዩ ዳን ኢለየ ኣለኹ ኣብዚ ሕጂ ይሮክ ይብለና ኣሎ ዩ ጃስት ኣደድ ዋን ኣቴምንቱ ዩር ብሎክ ሊስት ይብለና ኣሎ ዳን ንብሎ ማለት እዩ ድሕሪኡ ኣብነት ፌስቡክ ኣብ ዘለና ፌስቡክ ዳን ኢልና ኣለና
دان نبلو حجي فيسبوك تريو لهم تعات له بز حجي تا ابلكيشن تعات على تا ابلكيشن وعلى تعات على ابزغات ويب سايت تعات له حجي اب جوجل نخير حجي فيسبوك يخفتلنا دي اي كفتلناني نزل مالتي فيسبوك لك ابزلنا حجم سهر من عينزي طال لك حلف نايكلني forget about it يبلنا له مالتي رسع عيوز يبلنا له ابزنت يبلنا له حجي this site is blocked by block site يبلنا له تعاتو يتغلى لك تكوفتو يتغلنا فيسبوك تعاتو يتغلنا طال لك مالتي نخطو انت اللي خاخاني نورمالي كتو انت اللي خا كاريكمي اب تاع ابلكيشن ساعتها مالت نزيد ديليت راين ولا خلنا ديليت تلنا كنوصا نخلينا مالتي سلازي بزي انغيرنا نتقم اي هوب تاب فلاي ناي سيكس بورنوغراف تول مالتي فاتيكم ماخذ كونو تاسفا يغبر قال حطو نزول لكم مالتي اب واي فاي وي كاني مبنانا براوزر كمي غيرنا بلوكون غبر نخل زول حطو نتول لكم اب كومنت صحاف لكم كملس لكم ون دلوالو مالتي قال حطو تاتكم كم قدمكم ابتا بوتا كومنت تحفلنا بخال تحسو كن الراخبنا سلام وسنين عهم سسنايو نقبت يأمرو وقن زيت فلي بهلو كنتا تمهر تزاني Banana, banana, KG. Hey,